ሰላም ሰላም፣ መርሓባ መርሓባ። ኣብዛ ቪድዮ እዚኣ ድማ ብዛዕባ ሳብጀክት ቨርብ ኣግሪመንት ክንመሃር ኢና። እንታይ ማለት እየ? ብዛዕባ ስምን ዓንቀጽን ከመይ ኢሎም ክወሃሃዱ ከም ዘለዎም ክንርኢ ኢና። እሞ ሰናይ ምክትታል። እንታይ እዩ ኣጋጢሙ ክንብል ከለና፣ ኣብዚ what's going on ማለት እዩ። What's going on ወይ እንታይ እዩ ዝኸውን ዘሎ? እንታይ ኣጋጢሙ? ሕጂ እዛ ኣጋጢሙ ኢልና ኒ ምስ ወሰኽናላ ግን እንታይ ትኸውን? እንታይ ትኸውን? What's going on with me ትኸውን ማለት እዩ። እንታይ እዩ ኣጋጢሙኒ? ሕጂ ኩለን ኣስማትን ዓናቅጻትን ክንርእየን ኢና። እንታይ እዩ ኣጋጢሙካ? እንታይ እዩ ኣጋጢሙካ? What is going on with you? I'm talking about male. ሕጂ ኣብዚኣ ክንዝክራ ዘለና እታ ቃል ነዚኣ እየ ኣውራ ከድህበላ ደልየ። ኣጋጢሙ ትብል። ኣጋጢሙኒ፣ ኣጋጢሙካ፣ ኣጋጢሙኪ። ብቐይሕ ሕብሪ ገይረ ኣድሚቐለን ኣለኹ እዚኣተን። ሕጂ እታ ቃል እዚኣ ኣጋጢሙ እያ። መብዛሕትኡ ግዜ እኳ፣ ይቕሬታ፣ ደምሲስያ ብጌጋ። መብዛሕትኡ ግዜ ክንጽሕፍ ከለና ነዚኣሲ ከምዚ ርእየ እየ። ኣጋጣሚ ኮይኑ ብዙሕ ሰብ እዩ ሓጺሩ ኣጋጢምኒ ንብል፣ ከምዚ ኢልና ንጽሕፎ። ኣጋጢምኒ፣ ነዚኣ እየ ከድምቐልኩም። ኣጋጢምኒ እዚኣ ቅንዕቲ ኣጸሓሕፋ ኣይኮነትን። ከምዚ ጌርና ፈላሊና እንተርኢናያ፣ እዚ ኣጋጢም ዝብል እዚ ቃል ኣይኮነን። ኣጋጢምኒ ጌጋ እዩ። ስለዚ ክእረም እዩ ዘለዎ። ኣጋጢሙ እዩ ዝብል። ኣጋጢሙ ትብል። እንታይ ኣጋጢሙ ትብል እሞ፣ ንዓኻ ተኾይኑ ዝምልከተካ ሽዑ እንታይ ኣጋጢሙኒ ትብል። ወይ ድማ ማለት ንዓይ ተኾይኑ ክብል እየ፣ ይቕሬታ። እንታይ ኣጋጢሙ ንዓይ ተኾይኑ ኒ ይውስኸሉ። ንዓኻ ተኾይኑ ድማ እንታይ ኣጋጢሙ ኢለ ካ፣ ኣጋጢሙካ። ንዓኺ ድማ እንታይ ኣጋጢሙ ኢለ ኪ እብለኪ ማለት እዩ። ከምዚ እዩ። ትግርኛ ጥዑም እዩ እንተ ደኣ ተኸታቲልካዮ። ስለዚ ኣብዛ ካልኣይቲ እንታይ እዩ ኣጋጢሙካ? ንዓኻ እየ ዝብል ዘለኹ። እቲ ንዓኻ፣ ንዓይ ኣብ ውሽጢ ኢምቤድድ እዩ ኮይኑ ዘሎ። ኣብዚ ሲ እስኻ ንዓይ እንታይ እዩ ኣጋጢሙኒ ኣይበልኩን። እታ ንዓይ ኣየእተኽዋን። ወይ ኣነ እንታይ እዩ ኣጋጢሙኒ? እስኻ እንታይ እዩ ኣጋጢሙካ ኣይበልኩን። ነታ እስኻ፣ ኣነ ገዲፈየን ኣለኹ። ስለዚ ከምዚ ክንሪኦ ከለና እንታይ እዩ ኣጋጢሙካ? What is going on with you? Then I am talking about male here. ከምኡ ድማ ንዓኺ ወይ እስኺ፣ እስኺ እንታይ እዩ ኣጋጢሙኪ ክብል ከለኹ፣ ነቲ እስኺ ዝብል ሳብጀክት ገዲፈ ግን ከመይ ኢሉ ከም ዝወሃሃድ ንርኣዮ። እንታይ እዩ ኣጋጢሙኪ ንዓኺ እስኺ? What is going on with you? I'm talking to female now. ንዓኺ እንታይ እዩ ኣጋጢሙኪ? ከምኡ ድማ እንታይ እዩ ኣጋጢምዎ ክብል ከለኹ ንመን እየ ዝዛረቦ ዘለኹ? ናብ መን እየ ኣድረስ ዝገብሮ ዘለኹ? Whom am I addressing? እዚ እንታይ ኣጋጢምዎ? ንዕኡ፣ he, to him ማለት እዩ። እንታይ እዩ ኣጋጢምዎ? ንዕኡ ሲ እንታይ ኣጋጢምዎ? ብዛዕባ እሱ እየ ዝዛረብ ዘለኹ ሕጂ። እንታይ ኣጋጢምዎ? What's going on with him? ከምኡ ድማ እንታይ እዩ ኣጋጢምዋ? ኣጋጢምዋ። ስራይዎ እዚ ኣጋጢሙኪ፣ ራእየን ኩለን። ኣጋጢሙካ፣ ኣጋጢሙኪ፣ ኣጋጢምዎ፣ ኣሃ፣ ኣጋጢምዋ። እተን ብቐያሕቲ ተጻሒፈን ዘለዋ ጥራሕ ነስተብህለለን። እንታይ እዩ? እሳ ምስ ተደመረታ፣ እታ ቀያሕ ምስ ተደመረታ እያ እታ መልእኽቲ ትቕየር ዘላ። እንታይ ኣጋጢሙ ዝነበረ፣ what's going on ዝነበረ ኣጋጢምዋ። ንዓ እንታይ ኣጋጢምዋ ንብል፣ ዋ ምስ ወሰኽናሉ። ከምኡ ድማ ኣብዚ እንታይ እዩ ኣጋጢሙና? እንታይ እዩ ኣጋጢሙና? ንዓና ማለት እዩ። ሕጂ ንዓና እየ ዝዛረብ ዘለኹ። እንታይ እዩ ኣጋጢሙ ተኢለ እንታይ እያ? What's going on? ና ምስ ወሰኽኩላ ግን ንዓና ትኸውን ማለት እዩ። ንዓናስ እንታይ እዩ ኣጋጢሙና? እንታይ እዩ ኣጋጢሙና? ና። What's going on with us? ሕጂ ኩለን ረኣይወን፣ እታ what's going on ትብል፣ እታ እንታይ እዩ ኣጋጢሙ እያ። With us, with her። ኣብዚ ሕጂ እንታይ ነይሩ? እንታይ ኣጋጢምዋ? What's going on with her? ሕጂ with her እየ ዝብል ዘለኹ። እዛ ዋ ማለት ሲ with her ማለት እያ። ና with us። ኣብዚ ድማ ከምኡ እንታይ እዩ ኣጋጢሙካትኩም? ንዓኻትኩም እየ ዝዛረብ ዘለኹ። ኣብዚ ተጠንቀቑ፣ ክንጥንቀቆ ዘለና እንታይ ኣጋጢሙኩም ኣይብልኒ። በቲ መዓልታዊ ጌጋ ንገብሮ እንታይ ኣጋጢሙኩም እንተልናስ፣ እቲ መልእኽትና ናብ ብዙሓት ሰባት ነመሓላልፎ ዘለና መስለና፣ ንብዙሓት ኣይኮናን። እንታይ ኣጋጢሙኩም እንተልካ ንኣቦ ዮሃንስ ንዓኹም እንታይ ኣጋጢሙኩም? ብዛዕባ ሓደ ሰብ እየ ዝዛረብ ዘለኹ። ኣብዚ ግን እንታይ እዩ ኣጋጢሙ ካትኩም? ካትኩም ክብል ከለኹ ድማ ንዓኻትኩም፣ እታ ንዓኻትኩም ልክዕ ምሳይ እያ ትጋጣጠም። እንታይ እዩ ኣጋጢሙ ካትኩም? What is going on with you guys? I'm talking males or females together, you know, or both ኢለ ዘለኹ። It could be males only or both, which is እቲ ተባዕታይ ዓብላሊ ኣብ ትግርኛ ብሓንሳብ እንድሕር ኣለዉ ደቂ ኣንስትዮን ደቂ ተባዕትዮን፣ እንታይ እዩ ኣጋጢሙ ካትኩም ክብሎም ይኽእል እየ። ኣወዳት ጥራሕ ክኾኑ ይኽእሉ እዮም፣ ሕውስዋስ ክኾኑ ይኽእሉ እዮም። So what is going on with you guys, males or both? ኣብዚ ድማ እንታይ እዩ ኣጋጢሙ ካትክን ክብል ከሎ ንመን እዩ? ንዓኻትክን፣ ንዓኻትክን፣ እስኻትክን፣ you know፣ እንታይ እዩ ኣጋጢሙ ካትክን? ምኻይድ ድዩ? ካትኩም ክብል ከሎ ንዓኻትኩም፣ ካትክን ክብል ከሎ ንዓኻትክን እየ ዘስምዕ። እሲ ትግርኛ ጥዑም እዩ። ፓተርን ናቱ እንተ ደኣ ሓሊናዮ፣ ከምዚ እየ ዝብል ማለት ሲ ኣዝዩ ማለት ሲ ቀሊል እዩ ክትርድኦ እንተ ደኣ ሓንሳእ ሒዝካዮ። እንታይ እዩ ኣጋጢሙ ካትኩም? እቲ ጌጋ ንብሎ ግን እንታይ እዩ? መብዛሕትኡ ግዜ እንታይ እዩ ኣጋጢሙክን ንብለን ንብዙሓት ሰባት ሲ ከምኡ ይመስለና እቲ ነመሓላልፎ መልእኽቲ። ኖ ኖ፣ እንታይ እዩ ኣጋጢሙክን እንተ ኢለ፣ ኣደይ ኣበባ እንታይ ኣጋጢሙክን ንዓኽን? እዚ ንዓባይ ሰበይቲ እዩ፣ ንእኩባት ደቂ ኣንስትዮ ኣይኮነን። ስለዚ እኩባት ክኾኑ ከለዉ ወይ እኩባት ክኾና ከለዋ ከነስተብህሎ ዝግባኣና ኣገባብ ኣሎ ማለት እየ። ስለዚ እንታይ እዩ ኣጋጢሙ ካትክን? What is going on with you guys, females ማለት እዩ። ኣብዚ ድማ እንታይ እዩ ኣጋጢሙ? እንታይ ኣጋጢሙ? What's going on ዋቶም? ንዓኣቶም። ዋቶም፣ with them። ዋቶም means ንዓኣቶም or with them። እንታይ እዩ ኣጋጢሙ ዋቶም? ዋቶም means እንታይ ኢለኩም? ንዓኣቶም ማለት እዩ። ንዓኣቶም ሲ እንታይ እዩ ኣጋጢሙ ዋቶም? ንዓኣቶም እንታይ እዩ ኣጋጢምዎም ክንብል ኣይግባእን እዩ። ንዓኣቶም ተልና ንዕኦም ግን፣ ንዕኦም እንታይ እዩ ኣጋጢምዎም ንብል ንሓደ ሰብኣይ እምበሪ ኣብዚ እቲ መልእኽቲ ንብዙሓት ኢና ነሕልፎ ዘለና። We are talking about them. What is going on with them, males or both? ስለዚ ነዚ ምዝካር የድልየና። እንታይ እዩ ኣጋጢሙ ዋተን ድማ ንደቂ ኣንስትዮ። ዋተን ክብል ከለኹ ንዓኣተን ማለት እዩ፣ ወይ ድማ ብዛዕባ እሳተን ይዛረብ ኣለኹ። ስለዚ ምኻይድ እዩ ረኣይዎ። ዋቶም ብዛዕባ እሳቶም፣ ዋተን ብዛዕባ እሳተን። እንታይ እዩ ኣጋጢሙ ዋተን? What is going on with them? I am talking about females now. ኣብዚ ድማ ሕጂ ረኣይወን እዚአን ናይ ክብርታት ክዛረብ እየ። ናይ ክብርታት፣ ናይ ሪስፔክት ማለት እዩ። እንታይ እዩ ኣጋጢምዎም ክብል ከለኹ ሕጂ ንብዙሓት ሰባት ኣይኮነን፣ ንሓደ ሰብኣይ እዩ። ኣቦ ዮሃንስ እንታይ ኣጋጢምዎም? እንታይ እዩ ኣጋጢምዎም? What is going on with him እብሎ ብእንግሊሽ for senior male, for senior male. So እንታይ እዩ ኣጋጢምዎም? ኣጋጢሙ፣ እንታይ እዩ ኣጋጢሙ? What's going on with him? ዎም ግን ኣብዚ ናይ ክብሪ እዩ። ሕራይ፣ ናይ ክብሪ ምዃኑ ኣይንረስዕ። ከምኡ ድማ for female, if I'm talking about senior female, እንታይ እዩ ኣጋጢምወን? ኣደይ ለምለም እንታይ እዩ ኣጋጢምወን? እንታይ ኣጋጢምወን ክብል ከለኹ፣ remember፣ ብመደብ የምፅአዮ ነቲ ኣብዚ እሰን እሶም ኩሉ ኣየእተኹሉን። እቲ ሳብጀክት ኢምበድድ እዩ ዘሎ ውሽጢ። ሕጂ ግን እቲ መልእኽቲ ይርድኣና ዘሎ ብግቡእ። እንታይ እዩ ኣጋጢምወን ክንብል ከለና፣ ንሓንቲ ንዓባይ ሰበይቲ ደኣ እምበር ንብዙሓት ደቂ ኣንስትዮ ወይ ንእኩባት ኣንስቲ ኣይኮነን። እንታይ እዩ ኣጋጢምወን? What is going on with her senior female? ኣብዚ ድማ እንታይ እዩ ኣጋጢሙኩም ክብል ከለኹ ድማ ንብዙሓት ኣይኮነን። እንታይ ኣጋጢሙኩም ክብል ከለኹ ንዓደ ዓቢ ሰብኣይ እዩ። ንብዙሓት ኣይኮንኩን ዝዛረብ ዘለኹ። So what's going on with you? A senior male እየ ዝዛረብ ዘለኹ ማለት እዩ። ከምኡ ድማ እንታይ እዩ ኣጋጢሙክን ክብል ከለኹ ንሓንቲ ዓባይ ሰበይቲ ደኣ እምበር ንብዙሓት ደቂ ኣንስትዮ ኣይኮንኩን ዝዛረብ ዘለኹ። ንብዙሓት ደቂ ኣንስትዮ ኣየመልክትን እዩ። እዚ ናይ ሪስፐክት እዩ፣ ናይ ክብሪ። እንታይ እዩ ኣጋጢሙክን ኣደይ ለምለም? እንታይ ኣጋጢሙክን? እዋይ ወዲቐ እንድየ ዝወደይ። እንታይ ኣጋጢሙክን? ምሕረት የውርደልክን ድማ ይብለን። ምሕረት የውርደልክን። ብዙሓት ተዝነብራኸ ምሕረት የውርደላትክን ምበልክወን ነይረ። ብዙሓት ኮይነን፣ ብዙሓት ተዝኾና ነይረን ምሕረት የውርደላትክን። ሓንቲ ተኾይነን ግን ምሕረት የውርደልክን። What is going on with you, senior female? ኩሉ ግዜ ክንዝክሮ ዘለና እቲ መብዛሕትኡ እቲ ናይ ክብርታት እንዳተረፈ ስለ ዝመፀ እዩ። እንዳተረፈ ስለ ዝመፀ ብዙሕ ኣይንጥቀመሉን። ግን ኣብቲ ቋንቋና ኣብ ውሽጢ ምስቲ ናይ ዝንጠላ ኩሉ ተሓዋዊሱ ኣሎ። ሕጂ ፈላሊና ክንሪኦ ክንክእል ኣለና። We have to revive ነቲ ናትና ላንጉጅ። So ሪቫይዝ ክገብረን እየ። ተረዲኤናኹም ክኾና ተስፋ ገብር። እንታይ እዩ ኣጋጢሙኒ? እንታይ እዩ ኣጋጢሙኒ? What's going on with me? እንታይ እዩ ኣጋጢሙካ? What's going on with you? እንታይ እዩ ኣጋጢሙኪ? What's going on with you? እንታይ እዩ ኣጋጢምዎ? እዚ ድማ what's going on with him እየ ዝብል ዘለኹ። ንዕኡ እየ ዝዛረቦ ዘለኹ። እንታይ እዩ ኣጋጢምዋ? ንዓኣ ወይ ንሳ። What is going on with her? እዚ ድማ እንታይ እዩ ኣጋጢሙና ንዓና? ንዓና what is going on? What is going on with us? እዚ ድማ እንታይ እዩ ኣጋጢሙካትኩም ክብል ከለኹ ድማ ንብዙሓት ንዓኻትኩም። What's going on with you guys? ንዓኻትኩም እዩ። Males or both። እዚ ድማ እንታይ እዩ ኣጋጢሙካትክን ክብል ከለኹ፣ you know, what's going on with you? ሕጂ ኩሉ ግዜ ከተስተብህሉለን ዘለኩም እንታይ ኢለኩም? ብዛዕባ ንስኻትኩም ክንዛረብ ከለና፣ ብዛዕባ ንስኻትክን ክንዛረብ ከለና፣ ብዛዕባ ንሳቶም ክንዛረብ ከለና፣ ብዛዕባ ንሳተን ክንዛረብ ከለና ኣውራ ምስትውዓል ዘድልዮ ዘሎ። ስለዚ እዚኣ እንታይ እዩ ኣጋጢሙካትኩም? ንዓኻትኩም እየ ዝብል ዘለኹ። እንታይ እዩ ኣጋጢሙካትክን? ንዓኻትክን ወይ ድማ ንስኻትክን እየ ዝዛረብ ዘለኹ፣ ንስኻትክን። እንታይ እዩ ኣጋጢምዋቶም? Them፣ ብዛዕባኦም እየ ዝዛረብ ዘለኹ። ብዛዕባ ንሳቶም፣ ብዛዕባ ኣቶም። እዚኣ ድማ እንታይ እዩ ኣጋጢምዋተን? ብዛዕባ ኣተን እየ ዝዛረብ ዘለኹ። እሳተን እንታይ እዩ ኣጋጢምዋተን ንሳተን? እዚ ምዝካር የድልየና። ብዝተረፈ ቪድዮና ኣብዚ ወዲእና ኣለና። ንዓኻትኩም ድማ ሰሰናዩ ጠጥዑሙ ምነየልኩም። ሎም መዓልቲ ክሪስማስ መዓልቲ እዩ። And happy Christmas and happy New Year ድማ ይውስኸልኩም ኣለኹ። ሰሰናዩ ጠጥዑሙ ንዓኻትኩም። See you on my next video.